بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته، وأسعد الله أيامكم بذكر الله تبارك وتعالى، وجعلني وإياكم من المباركين ومن الطائعين ومن الفائزين برضوان رب العالمين، إنه جواد كريم. ክቡራት ኣሕዋትን ኣሓትን፣ ስብሓንላህ፣ ብዙሕ ግዜታት ኣሎ ኣብ ዕድሜና ብደይ ጠቅም ነሕልፎ ግዜታት ኣሎ። ሕጂ ንምሳሌ ኣነ ክጠቅስ፣ እንድሕር ነዊሕ መንገዲ እንድሕር ንኸይድ ኣለና፣ ኣብ መገሻ ኮይኑ ወይ ኣብቲ ውሽጢ ሃገር ኮይኑ ነዊሕ መንገዲ እንድሕር ንኸይድ ኣለና ስኒ፣ እንታይ ኮን ንገብር? ሰዋእን ንዝውር ኣለና ኮይንና ማኪና፣ ወይ ድማ ኣብ ባቡር፣ ወይ ኣብ ኣውቶቡስ፣ ወይ ኣብ ኣየር ተሰቒልና እንዳኸድና ከለና ስኒ፣ እንታይ ኮን ንገብር ኣብዚ ግዜ እዚ? ኣብዚ ግዜ እዚ ንሕና ክትሰግድ ደሊኻ ክትሰግድ ኣይከኣልን ይመስለኒ። እንድሕር ኬድካ ገለ ክትስድቕ ተደሊኻ ወይ ገለ ክትንቀሳቐስ ተደሊኻ ኣይከኣልን ይመስለኒ። ዝቐረበ ብዝቐለለ ተኣሽሙ ምንቅስቓስ ክንጥቀመሉ ንኽእል ነዚ ግዜ እዚ እንታይ እዩ ተበልና፣ ነዚ መልሓስ እዚ ከነንቀሳቕሶ፣ እዚ መልሓስ እዚ ክንቀሳቐስ ኣለዎ። መልሓስ ክንቀሳቐስ ክብል ከለኹ ድማ መልሓስካ ኣውፅእ ማለት ኣይኮነን። ባረከላሁ ፊኩም። ግን መልሓስና ምንቅስቓስ ክበሃል ከሎ ንረብል ዓለሚን ክንዝክሮ። ሓደ ሰብኣይ ናብ ሰይድና መሓመድ ዓለይሂ ሰላቱ ወሰላም፣ ዓቢ ሰብኣይ እዮም፣ መፂኦም፣ ያ ረሱለላህ፣ እዚ ሸራኢዕ ኣልእስላም ሲ በዚሕኒ፣ ኣይናይ እየ ክገብር? ክሰግድ ድየ ዋላ ዑምራ ድየ ክገብር ዋላ እንታይ እየ ክገብር? በዚሑ። ሕጂ ኣነ ስኒ ሓደ ነገር ብኡ ሕዝ ኣቢለ ስኒ፣ ንዕኡ ሒዘ ስኒ ብቐሊል ክጥቀመሉ ዝኽእል ግዜ ስኒ እንታይ ኣለዎ? በጃኹም ሓብሩኒ፣ ምርሑኒ ኢሎም ኢሉ ንሰይድና መሓመድ ዓለይሂ ሰላቱ ሰላም ያኒ ኣማኺርዎም ማለት እዩ። ሰይድና መሓመድ ዓለይሂ ሰላቱ ሰላም ኣቕልል ኣቢሎም፣ ከየናውሑ ከየባዝሑ፣ ብቐሊል ብሓፂር ቃላት ገይሮም እንታይ ኢሎሞ? ما يزال لسانك رطبا من ذكر الله፣ መልሓስካ ስኒ ብረብል ዓለሚን ምዝካር ኣተርክሶ፣ ብዝክሪ ጌርካ ኣተርክሶ። እወ፣ እቲ መልሓስካ ኣክንዲ ነቓፅ ኮይኑ ኮፍ ዝብል እንታይ ኢኻ ትገብር? ተንቀሳቕሶ። بسم الله الرحمن الرحيم، الحمد لله رب العالمين، سبحان الله، الحمد لله፣ ከምኡ እንዳበልካ ተንቀሳቕሶ ማለት። ጠይብ፣ እዚ ዚክር ኣላህ ስብሓነ ወተዓላ ካብቲ ዝለዓለን ዝዓበየን ርክብ ዝገብረልና ምስ ረብል ዓለሚን ከም ምዃኑ ትፈልጡ ዲኹም? ወላ ተለይ ሰገድና፣ ሊኣኑ ካብቲ ዝለዓለ መቃም ናይ ምርኻብ ምስ ረብል ዓለሚን ሕሮ እንታይ እዩ ተልና? ሰላት እዩ። ግን ሰላት ሓንሳ ሓንሳ ኣይከኣለና። ወላኪን እዚ መልሓስ እዚ ላ ምልዓል ኣየድልዮ፣ ዋላ ምውራድ ኣየድልዮ፣ ዋላ ምስካም ኣየድልዮ፣ ዋላ ምትሳእ ኣየድልዮ። ኮፍ ኢልካ ከለኻ፣ ዋላ ጥንቅልዒት ደቂስካ ከለኻ ከማን እቲ መልሓስካ ክንቀሳቐስ ይኽእል እዩ ማለት እዩ። ብቐሊል መልሓስና ከንቀሳቐሶ ብቐሊል ንኽእል ኢና። ስለዚ ምስ ረብል ዓለሚን ብቐሊሉ ከራኽበና ዝኽእል ወካብቲ ዝለዓለ መቃም ናይ ምርኻብ ዘሎ ምስ ረብል ዓለሚን እንታይ እዩ ተበልና? እዚ ረብል ዓለሚን ምዝካር ማለት እዩ። ንረብል ዓለሚን ሰዋእን ድምፅና ኣልዒልና፣ ወላ ድምፅና ኣትሒትና፣ ወላ ንበይንና ኮይንና፣ ወላ ኣብ መንጎ ሰብ ኮይንና፣ ወላ ብጎቦ ከለና፣ ወላ እንዳኸድና ከለና፣ ወላ ኮፍ ኢልና ከለና፣ ኣብ ዝኾነ ግዜ መልሓስ ንእሽተይ ስለ ዝኾነ፣ ንእሽተይ ስለ ዝኾነ፣ ዓፅሚ የብሉን ስለ ዝኾነ፣ ብቐሊል ክንቀሳቐስ ይኽእል እዩ ማለት እዩ። መልሓስና ስኒ ከነንቀሳቕሶ ኣለና። ስለዚ ረብል ዓለሚን እንታይ ኢልና? يا أيها الذين آمنوا، يا أيها الذين آمنوا اذكروا الله ذكرا كثيرا. ረብል ዓለሚን ብዙሕ ዘክርዎ። ያኑ እቲ ምዝካር ረብል ዓለሚን ብዙሕ ኣጅሪ እዩ ዘለዎ። ነናቱ ንሕር ክንጠቕሶ ኮይና ሕጂ የትኛው ሰዓት ከድልየና እዩ። ብዝያዳ ካብ ሰዓት ከማን ከድልየና እዩ። ነናቱ እዚኣ እንታይ እያ፣ እዚኣ እንታይ እያ፣ እቲ ኣጅሪ ናይ እዚኣ ክንብል ነዊሕን ሰፊሕን። ላኪን ንሕና በጋባብ እንታይ ኢና ንብል? ረቢ ልዓለሚን ዘክሩኒ እዩ ዝብለና ዘሎ። ኣብ ካልእ ኣየት ድማ እንታይ ኢሉና? واذكر ربك تضرعا وخيفة ودون الجهر من القول بالغدو والآصال ولا تكن من الغافلين። ረቢ ልዓለሚን ሰዋን ኣልዕል ኣቢልካ ዋላ ትሕት ኣቢልካ ዓው ካይበልካ ንረቢ ልዓለሚን ዘክሮ። እንታይ እዩ ደድሊ ንረቢ ልዓለሚን ምዝካር? ዳኢመን ኮፍ ኢልካ ከለኻ ኣስተግፊሩላህ ኣስተግፊሩላህ ክትብል ከለኻ፣ ላኢላሃ ኢላላህ ላ ሓውላ ወላ ቁወተ ኢላ ክትብል ከለኻ ንረቢ ልዓለሚን ኣብ ሓሳባትካ ዳኢመን ኣሎ ማለት እዩ። ንረቢ ልዓለሚን ትዝክሮ ኣለኻ ማለት እዩ። ሕራይ በገባብ ንረቢ ልዓለሚን ተዘከርናዮ ስኒ እንታይ ፈዳኢል ኣለዎ? እንታይ ኸይራት ኣለዎ? እንታይ በረካት ኣለዎ? እወ ቀዳማይ ነገር ንረቢ ልዓለሚን ዝዝክር ልቡ ቅሳነት እዩ ዝረክብ። ዳኢመን ንረቢ ልዓለሚን ዝዝክር ቅሳነትን ሓጎስን ትርሓስን እዩ ዝረክብ። ረቢ ልዓለሚን እንታይ ይብለና ስብሓነሁ ወተዓላ? الذين آمنوا፣ ኣነን እስኻትኩምን ኩላህና ኢማን ዘለና ማለት እዩ። الذين آمنوا وتطمئن قلوبهم بذكر الله، تطمئن قلوبهم بذكر الله، ألا بذكر الله تطمئن القلوب። ረቢ ልዓለሚን ተዘኪርካዮ፣ ዳኢመን ዘካራይ ረቢ ልዓለሚን ተኾንካ እቲ ቅሳነት ኣብ ልብኻ ይርከብ ማለት እዩ። ካብቲ ዝበለፀ ዒባዳታት እዩ። ካብቲ ዝበለፀ ናብ ረቢ ልዓለሚን ዘቕርብ እዩ። ረቢ ልዓለሚን እንታይ ኢሉና? ولذكر الله أكبر، ولذكر الله أكبر። ምዝካር ረቢ ልዓለሚን ዓብዪ እዩ፣ ላዕሊ እዩ መቃም ናቱ። ሊኣኑ ንመን ኢኻ ትዝክር ዘለኻ? ንሰብ ኣይኮንካን ትዝክር ዘለኻ፣ ነቦኻን ነዴኻን ኣይኮንካን ትዝክር ዘለኻ፣ ዋላ ንንጉስ ዋላ ንመራሒ ሃገር ኣይኮንካን ትዝክር ዘለኻ፣ ንረቢ ልዓለሚን ኢኻ ትዝክር ዘለኻ። ስለዚ ከመይ ገይሩ ዝበለፀ ዘይከውን? ንረቢ ልዓለሚን ዘኪረዮ ዝበለፀ ስራሕ፣ ዝበለፀ ያኒ ቁርባ ወዒባዳ የካይድ ኣለኹ ማለት እዩ። ስለዚ እንታይ ኢሉና? ولذكر الله أكبر، ولذكر الله أكبر። እንድሕር ቀዳሞት ክንከውን ደሊና፣ ድሕር ፍዕለን ክንቀዳደም ደሊና፣ ናብ ጀና ምእታው ካብቶም ቀዳሞት ናይ ኢማን ዘለዎም ክንከውን እንድሕር ደሊና፣ ረቢ ልዓለሚን ምዝካር። እዋ ከመይ ገይሩ ደኣኒ? ሰላት ደይኮነ? እወ ኩሉ እዚታት እዚ ፅቡቕ እዩ፣ ዋላ ሓንቲ ናብኡታት እኳ ኣይበልናን። ግን እቲ ካብቲ ናይ ምዝካር ናይ ረቢ ልዓለሚን ዚክሪላህ ኣዝካር ብልፀት ከም ዘሎ ክንፈልጥ ቀዳማይ እዩ ዝገብረካ። ቀዳማይ ይገብረካ ከሎ ቀዳማይ ናብ ጀና። ሓደ ግዜ ሰይድና መሓመድ ዓለይሂ ሰላቱ ሰላም ምስቶም ሰሓባ ረዲየላሁ ዓንሁም ካብ ማካ እንዳመፁ ከለዉ ድዮም ወይ ናብ ማካ እንዳኸዱ ከለዉ፣ እንዳሓለፉ ከለዉ ሓደ ጎቦ ጁምዳን ተባሃለ ብየማኖም ሪኦሞ። እንታይ ኢልዎም ሰይድና መሓመድ ዓለይሂ ሰላም? سيروا፣ ኪዱ፣ መንገድኹም ቀፅሉ። هذا جمدان፣ እዚ ጁምዳን እዩ፣ እዚ ጎቦ እዚ ጁምዳን። سبق المفردون ኢልዎም። سبق المفردون? يا رسول الله፣ እንታይ እዮም እዞም المفردون ኢልካዮም ዘለኻ? سبق المفردون። እንታይ እዮም እዞም المفردون ትብሎም يا رسول الله? قال النبي صلى الله عليه وسلم، قال الذاكرون الله كثيرا والذاكرات። سبق ናብ እንታይ ማለት እዩ? ቀዲሙ ማለት እዩ። ናብ ምንታይ ቀዲሙ? ናብ ጀና ክትብሎ ትኽእል ኢኻ፣ ናብ ኸይራት ክትብሎ ትኽእል ኢኻ፣ ናብ ተኣሽሙ ኣብቲ ናይ ኣውልያ ኣላህ ሳሊሒን ወይ ናብቶም ያኒ ኣሳሊሒን ዝኾኑ ሰባት ኣብኣቶም እውን ቀዳማይ ክትብሎ ትኽእል ኢኻ። سبق المفردون። ስብሓንላህ፣ ቀሊል ብቐሊል እንታይ እዩ? الذاكرون الله كثيرا والذاكرات። ያኒ ኣብ ድኾነ ግዜ ንረቢ ልዓለሚን ትዝክሮ ማለት እዩ። ካብኡ ዝበለፀ ድማ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? ካብኡ ዝበለፀ ألا أنبئكم بخير أعمالكم፣ ክነግረኩም ዶ ዝበለፀ ያኒ ስራሕቲ ትሰርሕዎ ወይ ዒባዳ ተካይድዎ? وأزكاها عند مليككم፣ ያኒ ንፁህ ፅፉፍ ኣብ ቅድሚ ረቢ ልዓለሚን። وخير لكم من إنفاق الذهب والورق፣ ወካብ ወርቅን ካብ ብሩርን ምንታእሹ ምዕዳል ወይ ሰደቃ ምውፃእ ዝበለፀ ክኾነልኩም። وأن تلقوا عدوكم فتضربوا أعناقهم ويضربوا أعناقكم፣ ምስ ፀላኢኹም ተራኺብኩም ጂሃድ ፊ ሰቢልላህ ተቓቲልኩም ቀቲልኩሞም ወይ ቀቲሎምኹም፣ ካብዚ ዝበለጸ ዶ ክነግረኩም እዩ ዝብሎም ዘሎ ሰይድና መሓመድ ዓለይሂ ሰላቱ ወሰላም። እወ ያ ረሱለላህ ንገረና ዝበለጸ። እዋ ካብ ዝበለ ደኣ እንታይ ደሊና? ቃለ ዚክሩላህ። ካብዚ ኩሉ እዚ ዝጠቐስኩሞ ያ ሰይድና መሓመድ ዓለይሂ ሰላቱ ወሰላም፣ ካብዚ ኩሉ ዝበለጸ ስኒ ረብል ዓለሚን ምዝካር እዩ። እወ ብቐሊል ንረብል ዓለሚን እንዳዘከርካ ካብዞም ኩሎም እዚኣቶም ንስኻ ትበልጽ። እሞ እንታይ ኢና ዘለና ሕጂ? እዚ ንረብል ዓለሚን ክንዝክሮ። ካብኡ ዝበለጸ ድማኒ ሸይጣን ብድኾነ ክጻወተልና እንዲ ዝደሊ፣ ብድኾነ ክላገጸልና እንዲ ደሊ፣ ብድኾነ ከሽክዓና እንዲ ደሊ፣ ብድኾነ ከጥቅዓና እንዲ ደሊ፣ ብድኾነ ገይሩ ናብ ናር ጀሃነም ካብቶም ጋንታ ናቱ ክገብረና እንዲ ዝደሊ። ሕጂ ረብል ዓለሚን እንታይ ኢልና? ንሸይጣን ላ ብሓዊ ጌርኩም ኣይትዋግእዎ፣ ወላ ብኩናት ብታእሽም ብበትሪ ጌርኩም ኣይትዋግእዎ፣ ወላ ብብረት ጌርኩም ኣይትዋግእዎ፣ ወላ ብድኾነ ኣይድልየኩምን እዩ። ወላ ብእምኒ ጌርካ ትፈግኦ፣ ወላ ገለ ትገብሮ። ብምን ንድሕር ክትሕርሮ ደሊኻ እንታይ ክትገብር? ንረብል ዓለሚን ኢኻ ትዝክር። ስለዚ የሕያ እብኑ ዘከርያ ዓለይሂ ሰላቱ ወሰላም ነቶም በኒ እስራኤል እንታይ ኢልዎም? ኢልዎም እንድሕር ንረብል ዓለሚን ዘኪርኩሞ ካብ ሸይጣን ረብል ዓለሚን መከላኸሊ ክገብረልኩም ኢልዎም። ንምሳሌ ኢልዎም እንድሕር እናጎይኻ ከለኻ ጸላኢኻ ብድሕሪኻ እንድሕር ይጎይ ነይሩ ኮይኑ፣ እንዳጎይኻ ከለኻ ድማ ሓደ መዕቆቢ፣ ያኒ ጽቡቕ ዝኾነ መዕቆቢ ረኺብካ ኣብኡ ኣቲኻ፣ ያኒ ነዊሕ ዝኾነ መንደቕ ክኣትወካ ዘይክእል ኣብኡ ኣቲኻ ዓጺኻዮ። እንድሕር ኣቲኻ ከርክበካ ዶ ክእል? ከርክበካ። ልክዕ እቲ ምዝካር ረብል ዓለሚን ዚክሩላህ ድማ ልክዕ ከምዚ እዚ ገዛ እዚ ታእሽሙ ነዊሕ ዝኾነ መንደቑ ልክዕ ከምኡ እዩ፣ መከላኸሊ ሸይጣን ክቐርበካ ኣይክእልን እዩ ኢሎሞ ማለት እዩ። ሕራይ ንረብል ዓለሚን ክንዝክር ከለና ብምንታይ ኢና ክንዝክሮ? እወ ንረብል ዓለሚን ክንዝክሮ ከለና ብሰለስተ ዓይነት ኣዘካክራ ኢና ንዝክሮ ስብሓነ ወተዓላ። ሰብ እንታይ እዩ ዝመስሎ? ዳኢመን ዚክሩላህ ክበሃል ከሎ ብናይ መልሓስ ጥራሕ ኢና ዝመስለና ንሕና። ላ፣ ንሕና ዑለማ እንታይ ኢሎምና? ሰለስተ ዓይነት ኣዘኻኽራ ንረብል ዓለሚን ንዝክሮ። ቀዳማይ ዓይነት መልሓስና፣ እዚ ፍሉጥ እዩ። ብምንታይ ንዝክሮ? ተስቢሕ፣ ተህሊል፣ ተሕሚድ፣ ቅራኣት ቁርኣን ምቕራእ፣ ዱዓ ምግባር፣ እዚ ኩሉ ንረብል ዓለሚን ብኡ ጌርና ንዝክሮ ኣለና ማለት እዩ። እዚ ፍሉጥ እዩ፣ ኩላህና ንፈልጦ ኢና። ሕጂ እንታይ ኢና ክንገብር ዘለና? እቲ መልሓስና ስኒ ቀጥታ ከነንቀሳቕሶ ኣለና ንረብል ዓለሚን ዝክር። ኣክኒ ሃለየ ተለየ ደድሊ እንደይድሊ ንዛረብ ወይ ሱቕ ኢልና ትም ኢልና ሱቕ ኢልና ኣብ መንገዲ ንኸይድ? ላ። ሱብሓነላህ፣ ኣልሓምዱሊላህ፣ ላኢላሃ ኢለላህ፣ ኣላሁ ኣክበር፣ ኣስተግፊሩላህ፣ ላ ሓውለ ወላ ቁወተ ኢላ ቢላህ። ብዝከኣለና ከምኡ ኢልና ንረብል ዓለሚን ንዝክሮ፣ ኩሉ ኣብቲ ሚዛን ናህና ኣብኡ እዩ። ካልኣይ ብልብና። ጠይብ፣ ከመይ ጌርና ረብል ዓለሚን ክንዝክሮ? እወ፣ ብተፈኩር፣ ምትሕስሳብ። እዚ ኣዱንያ እዚሲ ከመይ ገይሩ ረብል ዓለሚን ስብሓነሁ ወተዓላ ኸሊቕዎ? ኢነ ፊ ኸልቂ ሰማዋቲ ወልኣርድ ወእኽትላፊ ለይሊ ወነሃር ለኣያትን ሊኡሊል ኣልባብ ኣለዚነ የዝኩሩነ ኣላሃ ቅያመን ወቅዑደን ወዓላ ጅኑብሂም ወየተፈከሩነ ፊ ኸልቂ ሰማዋቲ ወልኣርድ ረበና ማ ኸለቅተ ሃዛ ባጢለን ሱብሓነክ ፈቂና ዓዛበ ናር። እዞም ሰባት እዚኣቶም እንታይ እዮም ዝገብሩ ዘለዉ? ንረብል ዓለሚን ኮፍ ኢሎም፣ ደቂሶም፣ ብጎኒ ኮይኖም፣ ብጎቦ ኮይኖም ከለዉ ንረብል ዓለሚን ይዝክርዎ ኣይገድፍዎን እዮም። ሕጂ እንታይ እዮም ዝገብሩ? ወየተፈከሩነ ፊ ኸልቂ ሰማዋት ወልኣርድ። ረብል ዓለሚን ከመይ ኢሉ ከም ዝኸለቆ ነዚ ሰማዋት ወልኣርድ፣ እዚ ኒዕማታት፣ እዚ ሽሻይ ረብል ዓለሚን ሂብና ዘሎ ከመይ ከም ምዃኑ ብኡታት የተሓሳስበና። እዚ ኩሉ እዚ ንረብል ዓለሚን ምዝካር ብልቢ ማለት እዩ። ሳልሳይ ብጀዋርሕና። ብጀዋርሕና ክብል ከለኹ እቲ ሰላት ንሰግዶ፣ እቲ ሓጅ ንሕጅጆ፣ እቲ ጾም ንጾሞ፣ ኩሉ እዚ ምእንቲ ንረብል ዓለሚን ክንዝክር ኢሉ ገይርዎ። ስለዚ እንታይ ኢልዎ ረብል ዓለሚን? ወኣቂሚ ሰላተ ሊዚክሪ፣ ምእንትን ክትዝክረኒ ኢልካ ሰላት ስገድ። ኣብቲ ናይ ሓጅ ድማ እንታይ ኢሉና? ኢነማ ጁዒለ ኣጠዋፉ ቢልበይት ወሰዕዩ በይነ ሰፋ ወልመርዋ ወረምዩ ልጅማር ሊኢቃመቲ ዚክሪላህ። እዚ ኩሉ እዚ ዕባዳታት ነካይዶ ኣለና ንረብል ዓለሚን ንኽዝከር እዩ ተገይሩ ዘለዎ። እዚ ተኾይኑ ሕጂ እንታይ ኢና ክንገብር ዘለና? ንረብል ዓለሚን በዚ ሰለስተ ሸነኻት ጌርና ንረብል ዓለሚን ክንዝክሮ። اللهم اجعلنا من الذاكرين والذاكرات، من الذين يذكرونك قياما وقعودا وعلى جنوبهم. اللهم ألهمنا ذكرك وألهمنا شكرك، إنك على كل شيء قدير. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وصلى الله وسلم وبارك على عبدك ورسولك محمد. وعلى آله وصحبه أجمعين، والسلام عليكم ورحمة الله وبركاته.